ኣብ ርሑቕን ኣብ ቀረባን ዘለና ኩላህና ናይዚ መደብ እዚ ተኸታተልቲ እግዚኣብሔር ይባርኩም። መደብና ብምቕጻል ሎማዓንቲ ካብ ማቴዎስ ምዕራፍ 5 ዘሎ ጎይታ ተዛረቦ፣ ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም። ብጨው ጀሚሩ ዘሎ ሓምሻይ ምዕራፍ ማቴዎስ 13፣ ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑስ ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣይኮነን። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ማቴዎስ 5 ካብ 13 ክሳዕ 16 ዘሎ መሰረት ብምግባር ካብ ቃል እግዚኣብሔር ክንምሃር ኢና። ጎይታ ክብሪ ኩሉ ንዓኻ ይኹን። ብሓቂ ኣነን ኣሕዋተይን ጨው ምድሪ ክንከውን፣ ብርሃን ዓለም ክንከውን፣ ነዚ ኢና ኣብዚ ምድሪ እዚ ፈጢርካናን ጸዊዕካናን ኣድሒንካናን ዘለኻ እሞ፣ ነቲ ዝጸዋዕካና ዕላማ ብቑዓት ኮይንና ክንመላለስሲ በዚ ነገር እዚ ክትረድኣና፣ ኣብ ዘረባና፣ ኣብ ነፍስና ጨው፣ ኣብ ግብርና ብርሃን ሃልዩ፣ ነቶም ኣብ ዙርያና ንዘለዉ በረኸትን እግዚኣብሔር ዕረፍትን ንምልክት ሕቶን ክንከውንሲ፣ በቲ ኣብ ህይወትና ዝርእይዎ፣ ካበይ ኣምጺእዎ፣ ካበይ ረኺብዎ ኢሎም ንሕቶ ኮይንና እግዚኣብሔር ናባኻ ንምሕባር ኮይንና ክንርከብሲ፣ በዛ ሰዓት እዚኣ ብኹሉ ህይወትና ከምቲ ንስኻ ዝዓለምካልና፣ ከምቲ ንስኻ ዝመደብካልና፣ ከምቲ ንስኻ ዝመኸርካልና ኮይንና ክንርከብ ክትረድኣና ይጽሊ ኣለኹ። እዚ መን ጽቡቕ ፍቓድካ ትገብሮ ኢኻ እሞ፣ ጨው ምድሪ ብርሃን ዓለም ስለ ዝገበርካና ደጊመ የመስግነካ ኣለኹ። ካብ ዘለኣለም ዘለኣለም ስምካ ይባረኽ ብሽም የሱስ ክርስቶስ፣ ኣሜን። እግዚኣብሔር ይባርኩም። መቸም ካብ ብሉይ ኣትሒዝና ክሳዕ ሓድሽ ኪዳን ብዛዕባ መብራህቲ ብዙሕ ግዜ ተዘሪቡን ተጻሒፉን ኣሎ። ብፍላይ ኣብታ ቤት መቕደስ፣ ኣብቲ ኣጸድ ጸሓይ እዩ ዝበርህ፣ ብጸሓይ እዮም ከኣ እቲ ናይ ኣጸድ ኣገልግሎት ናይ መስዋእቲ ወይ ድማ ኣብቲ ገበራ ምሕጻብ ማይ ክሕጸቡ ከለዉ በቲ ብርሃን ጸሓይ እዮም ዝጥቀሙ። ናብ ቅዱስ ቦታ እንድሕር ኣቲና፣ ቅድስቲ ተባሂላ ትጽዋዕ ካልኣይ ክፍሊ ግን ኣብኡ ቀንዴል መብራህቲ ኣሎ እዩ። እዚ ቀንዴል መብራህቲ እዚ ንክርስቶስ ይምሰል፣ ንቤተ ክርስቲያን ይምሰል። ስለዚ ቤተ ክርስቲያን ክትበርህ ኣለዋ ማለት እዩ። ኣብቲ ሳልሳይ ክፍሊ ቅድስተ ቅዱሳን ንብሎ ግን መብራህቲ ኣየድልን እዩ። እግዚኣብሔር ባዕሉ እዩ ኣብኡ ዘብርህ። እቲ ክብሪ እግዚኣብሔር እዩ ኣብኡ ዘንጸባርቕ። ሸካይና ግሎሪ ኢሎም ዝጽውዕዎ፣ ናይ እግዚኣብሔር ክብሪ እዩ ዘንጸባርቕ ወይ ዘብርህ። ኣብቲ ቀንዴል ዘለዎ ቅድም ኣቐዲመ ዝጠቐስክዎ ግና መኖራ ኢሎም ዝጽውዕዎ ደቂ እስራኤል ኣብኡ ቀንዴል መብራህቲ ይበርህ። ንደገ ምስ ወጻና ግን ብጸሓይ ንጥቀም ማለት እዩ። ጸሓይ ኣይኮናን ዝብለና ዘሎ እግዚኣብሔር፣ ቀንዴል መብራህቲ እዩ ዝብለና ዘሎ እግዚኣብሔር። ጸሓይ እግዚኣብሔር እዩ ባዕሉ። ኣብ መጽሓፍ ቅዱስ ክንሪኦ ከለና ጸሓይ እግዚኣብሔር እዩ። ኣነ ንስኻትኩምን ግና ከም ቀንዴል መብራህቲ ኮይንና ከነብርህ ፍቓድ ኣምላኽ እዩ። ጨው ምድሪ ብርሃን ዓለም። ጨው ኣብ መሰውኢ ግበር ይብል ኣብ ዘሌዋውያን ምዕራፍ 2። ኣብ ነፍሲ ወከፍ ናይ ሓዊ መስዋእቲ ብልዒ ኣብኡ ጨው ግበር ኢሉ። ጨው ካብቲ ሓደ ባህርያቱ እንታይ እዩ? ሸውሃት ይኸፍት እዩ። ማይ የስቲ እዩ። ተዘራጋሓይ ከዓ እዩ። ኣብ ኩሉ እዩ ዝዝርጋሕ። ብፍላይ ኣብ ሓዊ ምስ ሰኽተትካዮ ኣብቲ ዘንጠብካዮ ስፍራ ኣብኡ ጠጠው ኣይብልን እዩ። ነቲ ኩሉ ብመለኡ ነቲ መግቢ ድዩ ዋላ ነቲ ብሑቕ ድዩ ናብ ኩሉ ይሰርጽ፣ ናይ ምስራጽ ተኽእሎ ኣለዎ። ሳልሳይ ኣብ ናይ ቀደም ዘመን ኩነታት እንተኸይድና ከምዚ ሎሚ መዝሓሊ ወይ ድማ ፍሪጅ ዝበሃል ኣብ ዘይሃለወሉ እዋን ስጋ ከይባላሾ ብሓሰኻ ወይ ድማ ተባላሻዊ ዝኾነ ነገር እንተ ደኣ ኣልይዎም ንኽሕልውዎ ኣብ ልዕሊኡ ወይ ጨው ይገብሩ ነበሩ። ኣብቲ ናይ ቀደም ናብራ እንተ ደኣ ርኢና፣ ስለዚ ጨው ብኹሉ ነገር ንወዲ ሰብ ኣድላይ እዩ። ብፍላይ እዚ ጎይታ ኣብ ማቴዎስ ተዛሪብዎ ዘሎ ጨው፣ ጨው እምኒ እዩ። መቐረት እንተኸደኸ ብምንታይ ተምቅርዎ ማለቱ፣ ጨው እምኒ፣ እምኒ ኣለዎ፣ ኣብቲ እምኒ ከዓ ጨው ኣሎ። ስለዚ እቲ ጨው እንተ ደኣ ካብቲ እምኒ ኣሊኻዮ እምኒ ኮይኑ ይተርፍ። ስለዚ እቲ እምኒ ድማ ትድርብዮ ማለት እዩ። እሞ ኣብ ነፍስና ጨው ክህልወና ይደሊ። ብፍላይ ኣብ ቆሎሴ 4ይ ምዕራፍ ካብ 2 ክሳዕ 6 ዘሎ እንተንቢብኩሞ፣ ኣብ ነፍስኹም ጨው ይሃልኹም፣ ኩሉ ዘረባኹም ብጨው እተቓመመ ይኹን ይብለና። እቲ ጨው ኣብ ነፍስና፣ እቲ ብርሃን ድማ ኣብ ነፍስና እዩ። እታ ቤት መቕደስ ሰለስተ ክፍሊ ስለ ዘለዋ፣ እቲ ቀዳማይ ክፍሊ ድንኳን ወይ ኣጸድ ተባሂሉ ዝጽዋዕ፣ እቲ ካልኣይ ድማ ቅዱስ ቦታ፣ እቲ ሳልሳይ ቅድስተ ቅዱሳን ማለት እዩ። ስለዚ እቲ ቀንዴል ኣበይ ንረኽቦ እንተኢልና፣ እቲ ኣጸድ ኢልናዮ ዘለና ከም ስጋ እንተ ደኣ መሲልናዮ፣ እቲ ቅድስቲ ኢልናዮ ዘለና ከም ነፍሲ እዩ ማለት እዩ። እቲ ቅድስተ ቅዱሳን ድማ ከም መንፈስና ከም ማለት እዩ እሞ፣ ኣብ ነፍስና እዩ እቲ ጨው፣ ኣብ ነፍስና እዩ ድማ እቲ ብርሃን። ስለዚ ኣብ ነፍስና ማለት ኣብ መንነትና ዝረአ ክኸውን እዩ። እቲ ዝሰማዕናዮ ቃል ድዩ፣ እቲ ዝተቐበልናዮ ጸጋ ድዩ ክረአ ጎይታ ዝጽበ ዘሎ? እሞ ቀንዴል ከም ቤተ ክርስቲያን ተመሲሉ ኣሎ፣ ከም መብራህቲ መሲልዎ ኣሎ። ኣብ ማቴዎስ ከም ዘንበብናዮ ኣብዚ ዝረኣናዮ ጽሑፍ ኣብ 5ይ ምዕራፍ እንታይ ኢልዎ? መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ምስ ዘንብርዎስ ኣየብርህን እዩ። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ እዩ ዝብል ዘሎ። ቀንዴል ከም ቀንዴል መሲሉና ኣሎ። ኣብ ከረን ዘላ ከተማ ክትክወል ኣይትኽእልን እያ። ከምኡ ድማ ብርሃን ካብ ርሑቕ እዩ ዝረአ እዩ ዝብል ዘሎ። ኣነ ንስኻትኩምን ነብርህ ዶ ንህሉ ንኸውን? ሰብ ዝዕዘቦ ግብሪ ኣለና ዶ? ተዓዚቦምሲ በቲ ብርሃን ናብ ኣምላኽ፣ ናይ ኣምላኽ ክኾኑ ይዕድሞም ዶ ይኸውን? መቸም ብርሃን ኣይዛረብን እዩ፣ ትፈልጡ ኢኹም። ኣብ ዙርያኹም ወይ ኣብ ገዛኹም ኣብ ጥቓኹም ብርሃን ይህሉ ኸውን። ብርሃንሲ ዘለኻዮ ሃለዋት ይገልጽ እምበር ኣይዛረብን እዩ። ጨው ዘረባ እዩ። ኣብ ዘረባና ጨው ዘለና ንሰማዕቲ ንበረኸት ክንዛረብ ዝከኣል እዩ። ወንጌል ምስባኽ እውን ክኸውን ይኽእል እዩ። ግን ካብ ዘረባ ሕልፍ ኢልና ኣብ ግብርና ከመይ ንመስል? እንታይ ትመስሊ? ኣነ ኸ እንታይ ይመስል? ግብረይ እንታይ ይምስክረለይ? ግብሪ መቸም ብርሑቕ ብቐረባ ሰብ ዘንብቦ ስለ ዝኾነ፣ እንታይ ንንበብ ኣብ ዙርያና ንዘሎ ሰብ፣ ኣብ ዙርያኸ ንዘሎ ሰብ፣ ካብ ቤትና ጀሚርና፣ ሰይቲ ሰብኣይ ትኾንኪ ሰብኣይኪ፣ ሰበይቲ እንተልያትካ ሰበይትኻ፣ ደቂ እንተለውኹም ደቅኹም፣ ጎረባብቲ እንተልዩኩም ጎረቤትኩም፣ መሳርሕቲ እንተለውና መሳርሕትና፣ መማህርቲ እንተልዮምና መማህርትና፣ እንታይ ይብሉ ብዛዕባና? ከምቲ ዝበልክኹም ቤተ ክርስቲያን ብቐንዴል ትመሲላ ኣላ። ኣብ ራእይ ዮሃንስ ምዕራፍ 1 ቁጽሪ 20፣ ኣብቲ ንዮሃንስ ኣብ ደሴት ጳጥሞስ ከሎ ጎይታ የሱስ ዘርኣዮ ራእይ ክርኢ ከሎ ምስጢራቱ ጠፊእዎ ክትርጉመሉ ከሎ እንታይ ኢልዎ? ኣብ ራእይ ዮሃንስ ይብል ኣለኹ፣ ምዕራፍ 1 ቁፅሪ 20 ከምዚ ይብል፣ ቁፅሪ 19። ቀፂልና ቁፅሪ 20። ምስጢር እቶም ኣብ የማናይ ኢደይ ዝረኢኻዮም ሸውዓተ ከዋኽብትን ናይተን ሸውዓተ ቀወምቲ ቀንዴል ወርቅን፣ እቶም ሸውዓተ ከዋኽብቲ እቲኣቶም እቶም መላእኽቲ እተን ሸውዓተ ማሕበራት እዮም። እተን ሸውዓተ ቀወምቲ ቀንዴል እውን ሸውዓተ ማሕበራት እየን ኢሉ። ስለዚ ማሕበር ብዝምልከት እዩ ጎይታ ዝዛረብ ዘሎ። ኣብዚ ብርሃን ክንከውን ብምልእታታ ማሕበር እንእከባ ወይ ኣመንቲ ተባሂልና ንፅዋዕ እንታይ ንመስል? ከም ሕብረት፣ ከም ግልኸ እንታይ ንመስል? ኣብ ዙርያና ንዘሎ ሰብ፣ ኣብ ርሑቕ ኣብ ቀረባ ንዝፈልጠና ከመይና፣ ከመይ ንልካዕ? ጎይታ መቸም ጨው ምድሪ ኢኹም ኢሉና፣ ክትኮኑ ኢኹም ኣይበለና፣ ጨው ምድሪ ኢኹም ኢሉና። ስለዚ ጨው ገይሩና ኣሎ ባዕሉ ማለት እዩ። ብርሃን ዓለም ኢኹም ከዓ ኢሉና፣ ብርሃን ገይሩና ኣሎ ባዕሉ ማለት እዩ። እዚ ኣብ ኤፌሶን 5ይ ምዕራፍ ካብ 8 ስጋዕ 10፣ ቀደም ጸልማት ነርኩም ኢኹም፣ ሕጂ ግና ብርሃን ኢኹም። ቀደም ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ቀደም ዘይደሓንኩም ዝነበርኩም፣ ሕጂ ግና ድሑናት ኢኹም እዩ ዝብለና። እሞ እግዚኣብሔር ኣብሪሁና ኣሎ፣ ብብርሃኑ ብርሃን ርኢና ኣለና። ብርሃን ኣብ ውሽጥና ኣትዩ ኣሎ። እሞ እቲ ብርሃንና ሲ ኣብ ከፈር፣ ኣብ ትሕቲ ከፈር ዲና ነቐምጦ ወይስ ኣብ ቀዋሚ ቀንዴል ኣብ ዝረአ? እንታይ ድኢሉ? እቲ ምስጢር ናይቲ ቃል እንተ ደኣ ኩሉ ክንትንትኖ ተደልዩ፣ ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ከተማ ክትክወላ ይከኣላን ኢሉ። ድሓር እንታይ ኢሉ? መብራህቲ ኣብ ቤት ንዘሎ ኩሉ ከብርህ። እቲ ቤት ኢልዎ ዘሎ ዓለም እዩ። ኣብ ቤት ንዘሎ ከብርህ፣ ንዓለም ብርሃን ክንከውን። ኣብ ዓለም ከም ትበርሁ ብርሃናት ኮይንኩም ይብለና ኣብ ፊልጲ ምዕራፍ 2፣ ኩላትኩም ትፈልጥዎ ኢኹም፣ ካብ 12 ክሳብ 16። ብዘይ ምጉርምራምን ብዘይ ውልውልን ነቲ ትገብርዎ ግበርዎ፣ ከም ኣመንቲ ነቲ ቃል ህይወት ሒዝኩም ዝብል ቃል ኣብኡ ጽሒፉልና ኣሎ። ነቲ ቃል ህይወት ከም ጨው እንተተርጎምናዮ፣ ነቲ ግብርና ከዓ ከም ብርሃን፣ ኣብ ብርሃን ኣብ ጸልማት እነብርህ ኮይንና ተረኺብና ኣለና ማለት እዩ። ቀንዴል ሸውዓተ መብራህቲ ኣለዎ። ትፈልጡ ዲኹም ከመይ ከም ዝበርህ? ኣበራርሃ ናይ ቀንዴል ኣብ ዘኍልቍ ምዕራፍ 8 ካብ 1 ስጋዕ 4 ከንብበልኩም እዩ እሞ፣ እቲ ሓሳብ ናይቲ ኣብቲ ቃሉ ዘሎ ምስጢር ክርድኣና ይከኣል። ካብ 1 ስጋዕ 4 ኣብ ዘኍልቍ ምዕራፍ 8 ከንብቦ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንኣሮን ተዛረቦ በሎ ኸዓ፣ ቀንዴል ምስ እትሰቅል፣ እቲ ሸውዓተ ቀንዴል ናብ ቅድሚ እቲ ቋሚ ቀንዴል ከም ዘብርህ ግበሮ። እቲ ሸውዓተ ቀንዴል ሲ ናብቲ ቋሚ ቀንዴል ከም ዘብርህ ግበሮ። እንታይ ማለት እዩ? ንርእስና ኣይኮንናን ነብርህ፣ ንክርስቶስ ኢና ነንጸባርቕ። እቲ ኣብ ማእከል ዘሎ ቋሚ ቀንዴል ሲ በየናይ ይበርህ? በቶም ሸውዓተ ኣብ ዙርያኡ ከቢቦሞ ዘለዉ በብኽልተ በብኽልተ ጽምዲ እንዲ ዝበርህ። ስለዚ እቶም ሸውዓተ ኣብ ጎድኒ ዘለዉ ሲ ናብቲ ቋሚ ቀንዴል፣ ኣብቲ ነቲ ቀንዲ የብርሁ ማለት እዩ። ክደግማ እየ። ንኣሮን ተዛረቦ በሎ ኸዓ፣ ቀነዲል ምስ እትሰቅል፣ እቲ ሸውዓተ ቀንዴል ናብ ቅድሚ እቲ ቋሚ ቀንዴል ከም ዘብርህ ግበሮ። እቲ ቋሚ ቀንዴል ንሱ ክርስቶስ እዩ። ኣሮን ከኣ ከምኡ ገበረ፣ ከምቲ እግዚኣብሔር ንሙሴ ዝኣዘዞ፣ ነቲ ቀነዲል ናብ ቅድሚ እቲ ቋሚ ቀንዴል ከም ዘብርህ ገበሮ። ስለዚ እቲ ግብርና ንክርስቶስ ዘንጸባርቕ ክኸውን ኣለዎ። ካብ ክርስቶስ ዝነቐለ ግብሪ እዩ ንዕኡ ዘሐጉሶን ንዕኡ ክረአ ዝገብሮን። እዚ ከመይ ኢሉ ይበርህ እንተ ኢልና፣ ኣብ ዘሌዋውያን 24 ካብ 1 ስጋዕ 4 ደቂ እስራኤል ብዘምጽዎ ጽሩይ ዘይቲ ዝበርህ እዩ። ስለዚ ዘይቲ ናይ ምንታይ ምሳሌ? ናይ መንፈስ ቅዱስ። መብራህትና እምበኣር መንፈስ ቅዱስ እዩ። ካብ መንፈስ ቅዱስ እቲ መብራህትና እሞ ምስ መንፈስ ቅዱስ ዘለና ሕብረትን ሌላን ካብ ግዜ ናብ ግዜ ክምዕብል ህይወትና ንዕኡ ክነግዝእ ይግብኣና እዩ። እንተ ደኣ ከምኡ ንገብር ኮይንና መብራህትና እናደመቐ ይኸይድ። እግዚኣብሔር ብርሃንና ስለ ዝኾነ። እንታይ ድልዎ ኣብ መዝሙር ዳዊት 18 ዳዊት፣ "ንስኻ መብራህተይ ኢኻ፣ ንጸልማተይ ተብርሆ፣ ንብርሃነይ ድማ ተድምቖ" ኢሉ። መብራህትና እግዚኣብሔር እዩ እሞ ምስ ብርሃን ዝኾነ እግዚኣብሔር ዕለት ዕለት ሕብረት እናገበርና ዘይቲ ካብኡ ብመንፈስ ቅዱስ እናኣከብና መብራህትና ዕለት ዕለት ክደምቕ ኣለዎ። እዚ ቀንዴል ክበርህ ከሎ ጥዋፍ ዝመስል ፈትሊ ኣለዎ እሞ ዕለት ዕለት ክጸሪ ኣለዎ። እቲ ፈትሊ ብሓደ መቑረጺ ናይቲ ዝነደደ ፈትሊ ሓደ ብወርቂ ተሰርሐ መሳቀይ ኢሉ ዝጸውዖ መቐስ ማለት እዩ። ብኡ እናቆረጽካ እቲ ብርሃን ክቐጽል ትገብሮ። ዘይቲ እናመላእካ እቲ ዝሓረረ ድማ እናቆረጽካ እቲ ብርሃን ከም ዝቕጽል ኢኻ እትገብሮ። ስለዚ ኣሕዋተይ ዕለት ዕለት መንፈሳዊ ህይወትና እናመርመርና ንኣምላኽ ብዘኽብር መንገዲ ክንመላለስ ኣብ ቅድሚ እግዚኣብሔር ክንቀርብ ይግብኣና እዩ። ሉቃስ ምዕራፍ 11 ካብ 33 ክሳብ 36 እንደገና ብዛዕባ ቀንዴል ይዛረብ እሞ እስከ ነንብቦ። ሉቃስ ይብል ኣለኹ ምዕራፍ 11 ካብ 33 ክሳብ 36። "ሓቓቑኹም ዕጡቕ፣ መባርህትኹም ብሩህ ይኹን።" ትእዛዝ እዩ እዚ። ንስኻትኩም ጎይታ ካብ መርዓ ክሳዕ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበሎም ብኡ ብኡ ዝኸፍትሉ ሰባት ምሰሉ። ኩሉ ግዜ ብጸጋ ዝደልደለ ሕቆ ክህልወና ኣሎ። ሕቆኹም ብጸጋ ክድልድል ይብለና ኣብ ቀዳማይ ጴጥሮስ። ሕቆኹም ዕጡቕ ክብል ከሎ ናይ ጸጋ ዕጥቂ ማለት እዩ። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 13 እዚ ቃል እዚ ኣብኡ ጽሒፍዎ ኣሎ። ብጸጋ ክንድልድል። እቲ ሕቆኹም ዕጡቕ ክብል ከሎ መዓጥቆ ናይ ዕጥቂ ናይ ደጋዊ ስጋዊ ማለት ኣይኮነን። ኣብ ቀዳማይ ጴጥሮስ ይብል ኣለኹ ምዕራፍ 1 ቁጽሪ 13 ከምዚ ኢሉ፣ "ስለዚ ሓቆ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ብእምነት ደው በሉ፣ ሓቆኹም ተዓጠቑ። እምበኣር ሓቆኹም ዕጡቕ፣ መባርህትኹም ከዓ ብሩህ ይኹን።" እዚ ኣብ ምዕራፍ 12 ቁጽሪ 35 ዘሎ እየ ዝዛረብ ዘለኹ። እቲ ከንብቦ ዘለኹ ግና ኣብ ምዕራፍ 11 ካብ 33 ክሳዕ 36 ዘሎ ብዛዕባ እዚ ኣብ ማቴዎስ 5ይ ምዕራፍ ዘንበብናዮ ንዕኡ መወከሲ ዝኸውን የንብቦ ኣለኹ። "ንመብራህቲ ኣብሪሁ እቶም ዝኣትዉ ብርሃኑ ምእንቲ ክርእዩ ኣብ ቋሚ ቀንዴል እምበር ኣብ ከውሊ ወይስ ኣብ ትሕቲ ኸፈር ዘንብር የልቦን። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና ስጋኻ ድማ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ።" ናይ ምጽልማት ዕድል እውን ኣለዎ። "ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን" ኢሉ። እዚ ድማ ብዛዕባ ናብ ዓለም እንበርሆ ብርሃን ዘይኮነስ ብዛዕባ ገዛእ ርእስና፣ ብዛዕባ ዓይንና እዩ ዝዛረብ ዘሎ እሞ ዓይንና ከዓ ብኡ መጠን ክበርህ ኣለዎ መብራህትና ክደምቕ እንተ ደኣ ኮይኑ። ዓይኒ እዩ ዝብል ዘሎ እምበር ኣዒንቲ ኣይበለን እሞ ዓይነ ልቦና ማለት እዩ። እቲ ብጎይታ ዝተኸፍተልና ዓይኒ ካብ ዕለት ናብ ዕለት ብወንጌሉ፣ ብመንፈሱ፣ ብጸጉኡ እናበርሀ ክበርህ እዩ ኣምላኽ ጸዊዕና እምበር እቲ ብወንጌል ዝተኸፍተ ዓይንና እንተ ደኣ ዘይወሲኽናሉ ክጽልምት እውን ይኽእል እዩ። እዚ ብጥንቃቐ ንተግሳጽ ዝኸውን ቃል እየ ዝዛረብ ዘለኹ። ኣንታ ክርስትያን እቲ ብክርስቶስ ዝተኸፍተልካ ዓይኒ ዕለት ዕለት ይበርህ ዘሎ ወይስ ብዝተፈላለየ ምኽንያት ይጽልምት ኣሎ? ከምቲ ዝበልኩኹም ዕለት ዕለት ነቲ ቀንዴል ዘይቲ ከም ዝወደአ ከተስተብህል ኣለካ፣ ክትምርምር ኣለካ። ነቲ ፈትሉ ዝቓረየ ብሓዊ ክትኣልዮ ኣለካ። ዕለት ዕለት ምኹስኳስ የድልዮ። ዕለት ዕለት ምክንኻን የድልዮ። ከምዚ እናገበርካ እንተ ደኣ ነቲ መብራህትኻ ትሕልዎ ኾንካ እናወሰኽካ ትኸይድ ከም ዘለኻ ኣብ ኩሉ ክፍለጥ እዩ። እምበኣር ኣሕዋተይ መብራህቲ ይዛረብ ኣሎ። ንሕና ጨው ምድሪ ብርሃን ዓለም ከም ዝኾንና እዚ ብንጹር ሎሚ ኣብ ማቴዎስ ጎይታ ተዛሪቡና ኣሎ። እሞ ዘረባና ብጨው ተቓመመ ድዩ? ኣብ ነፍስና ጨው ኣለና ዶ? ስብከትና ወንጌል ንሰብ ክንነግሮ ከለና ይምቅሮ ድዩ? ይጥዕሞ ድዩ? ጎርዳዕ ከብል ይገብሮ ድዩ? ጨው እኮ ናይ ኣፍካ ምራቕ ክፈስስ ክወፅእ እዩ ዝገብሮ። ወንጌል ድማ ንሰብ ክሰምዖ ከሎ ንውሽጢ ከእትዎ ሸውሃት ይኸፍተሉ እዩ። ኣብ ወንጌልና ኣዘራርባና ኣብ መልእኽትና ብዛዕባ ክርስቶስ ንሰብ ዝገበረሉ ካብ ውድቀት ናብ ክብረት፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ፣ ካብ ዘይምእማን ናብ ምእማን፣ ካብ ባርነት ናብ ሓርነት፣ ካብ ፍርሃት ናብ ትብዓት፣ ካብ መርገም ናብ በረኸት ዘምጽእ ምዃኑ ክንነግሮ ከለና ሸውሃቱ ዘይከፍት ሰብ የለን ብጀካ እቲ ዓማጺ፣ ብጀካ እቲ ኣብ ሓጢኣት ክቕጽል ዝደሊ ሰብ። እምበኣር ኣሕዋተይ ወንጌልና ጨው ዘለዎ ክኸውን ኣለዎ። ካልኣይ ዘረባና ድማ ጨው ዘለዎ ክኸውን ኣለዎ። እዚ ኣብ ቆሎሴ ምዕራፍ 4 ዘንበብናዮ እዩ። ቆሎሴ ይብል ኣለኹ። መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 4 ካብ 4 ጀሚረ ከንብበልኩም እየ። ካብ 2 ኢለኩም ነይረ፣ ካብ 4 ከንብበልኩም እየ። ከምዚ ድማ ይብል፣ ግዜ እናዓደግኩም ኢሉ ምስቶም ኣብ ወፃኢ ዘለዉ ብጥበብ ተመላለሱ። ኣብ ወፃኢ ዘለዉ ማለት ካብ እምነት ወፃኢ ንዘለዉ ሰባት ማለት እዩ። ንወንጌል ዘይተቐበሉ፣ ኣብ ርሑቕ ዘለዉ ቀረባ፣ ኣቦ፣ ኣደ፣ ኣሕዋት፣ ኣሓት፣ ኣዝማድ፣ ጎረቤት፣ መሳርሕቲ፣ መማህርቲ ክኾኑ ይኽእሉ እዮም። ንነፍሲ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን ይብለና። እዚ ኣዘራርባና ብዝምልከት እዩ። ኣብ ንሓደድና ብሰላም ክንነብር ድማ ንሱ እውን ጨው እዩ። ብሰላም ዝነብር ሰብ ጨው ዘለዎ ሰብ እዩ። ኣብ ማርቆስ ምዕራፍ 9 እዚ ኸዓ እንደገና ጎይታ የሱስ ክርስቶስ ተዛሪብዎ ኣሎ። ማርቆስ ምዕራፍ 9 ኣብ ንሓደዶም መን ይበልጽ መን ይበልጽ እናተባሃሃሉ ባእሲ ስለ ተፈጥረ፣ ክርክር ስለ ተፈጥረ ጎይታ የሱስ ክርስቶስ ኣብ መጨረሽታ ከምዚ ኢልዎም። ማርቆስ 9ይ ምዕራፍ ካብ 30ን፣ ይቕሬታ፣ ካብ 49 ዘሎ ክሳዕ 50 ከንብቦ እየ። ከምዚ ድማ ይብል፣ ነፍሲ ወከፍ ብሓዊ ይምቅር እዩ እሞ፣ ነፍሲ ወከፍ ብሓዊ ይምቅር እዩ እሞ፣ ኩሉ መስዋእቲ ድማ ብጨው እዩ ዝምቅር። ጨው ጽቡቕ እዩ። እቲ ጨው መቐሬቱ እንተኸደኸ ብምንታይ ተምቅርዎ? ኣብ ነፍስኹም ጨው ይሃለኹም፣ ንሓደድኩም እውን ብሰላም ንበሩ። እንተ ደኣ ኣብቲ ኣቀራርባና፣ ኣብቲ ኣዘራርባና ጨው እናጎደሎ ኸይዱ፣ መቐረት ዘይብሉ ይኸውን እቲ መኣዲ እሞ፣ ኣብ ንሓድሕድና ባእሲ ክኸውን ይኽእል እዩ። ስለዚ ንሓደድና ብሰላም ምእንቲ ክንነብር ከዓ ጨው የድልየና። እምበኣር ክደግሞ ናብቲ መሰረት ጽሑፍና ክኸይድ፣ ኣብ 5ይ ምዕራፍ ማቴዎስ ቁጽሪ 13 ክሳዕ 16 ጎይታ ዝበሎ ኣንቢበ ክንውድእ ኢና። ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑስ ዝጠቅም የብሉን። ንስኻትኩም ከዓ ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። ስለዚ ገመል ሰሪቃ ከም ዘይትሕባእ፣ ጎይታ ተቐቢልካ ድማ ሕቡእ ናብራ ክትነብር ኣይትኽእልን ኢኻ። ኩሉ ሰብ እዩ ዝፈልጥ እሞ ኣካይዳኻ ኣብ ቅድሚ ሰብ ኣጸብቕ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርህን እዩ፣ ኣየብርሁን እዮም። ከምኡ ኸዓ እቲ ጽቡቕ ግብርኹም ሪኦም ነቲ ኣብ ሰማያት ዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ዝወድሓንኩም ጎይታ ከም ቃሉ ክንነብር ክድግፈና እዩ። ሓንትስ ፈቓደኛታት ንኹን እምበር። ጎይታ ይባርኩም። ብሩኽ ምሸት። ኣሜን። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ። ኦ ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ።